መንግስቲ ሽወደን ብሰንኪ ኮቪድ-19 ተነቢር ዘሎ እገዳ መገሻታት ንሓደ ወርሒ ክናውሕ ከም ዝወሰነ ኣፍሊጡ ቫይረስ ኮሮና ንንውሕ ዝበለ እዋን ምስ ወዲ ሰብ ክነብር ከም ዝኽእል ዓለማዊ ውድብ ጥዕና ኣጠንቂቑ ሰላም ንዓኹም ይኹን ክቡራት ተኸታተልቲ መደባል ኮምፒስ ትግርኛ ከመይ ቀኒኹም ኣርእስታቱ ክሰምዑ ፀኒሕኩም ንሎሚ ዓርቢ ዕለት 15 ግንቦት 2020 ዘዳለናዮ ዜና ናባኹም ከብሉ እየ ምሳኹም ዘለኹ ንያት ሚካኤል እየ ናብ ዝርዝራቱ መንግስቲ ሽወደን ነቲ ብሰንኪ ኮቪድ-19 ተነቢሩ ዝፀንሐ እገዳ መገሻታት ንሓደ ወርሒ ክፀንሕን ስጋብ 15 ናይ ወርሒ 6 እቲ እገዳ ክፀንሕ ከም ዝወሰነ ኣፍሊጡ መራሒ መንግስቲ ስቴፋን ሎቨን ድሕሪ እቲ ትማሊ ኣባይቶ ሽወደን ዝተኻየደ ናይ ሕቶን መልስን መደብ ኣብ ዝሃቦ መግለፂ ኣፍሊጡ በዚ መሰረት ብመሰረት ዝርዝር እቲ ናይ እገዳ ሕጊ ካብ ኩሉ ሃገራት ኤሮጳን ናብ ሽወደን ዝግበር መገሻታት ፍቑድ ከም ዝኾነን ወፃኢ ካብ ኤሮጳ ናብ ሽወደን ዝግበር መገሻ ግን ከም ዘይፍቀድ ተሓቢሩሎ ቫይረስ ኮሮና ንንውሕ ዝበለ እዋን ብምፅናሕ ወይ እውን ከይጠፍአ ምስ ወዲ ሰብ ክነብር ከም ዝኽእል ዓለማዊ ውድብ ጥዕና ኣጠንቂቑ ኣብ ውድብ ጥዕና ዓለም ሓላፊ ምድላዋት እዋን ሓደጋ ማይክራያን ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ ጋዜጣዊ መግለፂ ቫይረስ ኮሮና መከላኸሊ መድሃኒት ይረኸቦ ኣይረኸቦ ብዘይገድስ ከም ካልኦት ተላባዕቲ ሕማማት ምስ ወዲ ሰብ ንነዊሕ ክጓዓዝ ከም ዝኽእልን ከም ኣብነት ንቫይረስ ኤች ኣይ ቪ ብምጥቃስ ምስ ወዲ ሰብ ክነብር ዘለዎ ተኽእሎ ከም ዘሎ ኣመልኪቱ ብመሰረት እቲ በዓል መዚ ቫይረስ ኤች ኣይ ቪ ከም ዘይጠፍእን ይኹን እምበር ደቂ ሰብ ነዚ ፈሊጥና ከመይ ከም ንነብር ከም ዝተማሃርና ብምንፅፃር ናይ ኮሮና ቫይረስ ሕቶ እውን ብተመሳሳሊ ከጋጥም ተኽእሎ ከም ዘሎ ኣብርሂቡ ብፍላይ ኣብዚ እዋን እዚ ዝተፈላለያ ሃገራት ኣንቢሮንኦ ዝፀንሓ እገዳታት የልዕላ ብምህላውን ነዚ ኣብ ግምት ብምእታው ጥንቃቐታት ክገብራ መኺሩ ጎረቤት ሃገር ዴንማርክ ዶባታ ንምኽፋት ኣብ እትገብሮ ዘላ ምቅርራብ ገለገለ ሰልፍታት እቲ ሃገር ዶባታ ንበፃሕቲ እንተተኸፊቱ ካብ ሽወደን ንዝመፁ በፃሕቲ ክኽልከል ፀውዒት ከም ዝቐረበ ካብ ኮፐንሃገን ዝወፅእ ሓበሬታ ኣፍሊጡ ኣብቲ ቅድሚ ባይቶ እቲ ሃገር ዝተገብረ ናይ ፖለቲካውያን ሰልፍታት ዘተ ጎረቤት ሃገር ሽወደን ብዝተኸተለቶ ስትራቴጂ ንምክልኻል ኮቪድ ካብ ሃገረ ዴንማርክ ብዝተዓፃፀፈ ቁፅሪ ናይ ዝተለኽፉን ዝሞቱን ዘለዋ ሽወደን ንምዝናይ ዝመፁ ሽወደናውያን በፃሕቲ እገዳ ክግበረሎም ኣቦ ወንበር ህዝባዊ ሰልፊ ዴንማርክ ፎልክ ፓርቲየት ኣተሓሳሲቡ መንግስቲ ዴንማርክ ኣብ እዋን ሓጋይ ካብ ቱሪዝም ዘለዎ እቶት ንዘይምኽሳር ተነቢሩ ዘሎ ናይ ጉዕዞ እገዳ ክልዕሎ መደብ ከም ዘለዎን እዚ ከዓ ስጋብ ዕለት ሓደ ናይ ወርሒ 6 ክፍለጥ ከም ዘለዎ ፀብፃባት ኣረጋጊፆም ኣለው ሃገረ ዴንማርክ ዶባታ ቀልጢፋ ብምዕፃው ወይ ብስራሕ ወይ እውን ካልእ ብቑዕ ምክንያት ዘለዎ ገያሻይ ጥራይ ናብቲ ሃገር ክኣቱ ዝብል እገዳ ከም ዝኣወጀት ይዝከር ብዙሓት ሰራሕተኛታት ሕክምና ዓመታዊ ዕረፍቲ ናይ ምውፃእ ዘሎ ተኽእሎ ከም ዘሸቕሎም ኣብ ዝተፈላለየ ዞባታት ሽወደን ዘሎ ኩነታት ዝተፈላለየ ኣተሓዛ ዓመታዊ ዕረፍቲ ከም ዝተረኣየን ፀብፃብ ሬድዮ ሽወደን ሓቢሩ ብመሰረት እቲ ፀብፃብ ዓመታዊ ዕረፍቲ ኣገዳሲ ረቋሒ ሰራሕተኛታት ምዃኑን ዕረፍቲ ዘይምውሳድ ኣብ ርእሲ ዘለዎ ጥዕናዊ ሃስያ ዞባታት ነቶም ክዕረፉ ኣብ ስራሕ ንዝቕፅሉ ሰራሕተኛታት ብዘይካ ምድብ ደመዞም እንታይ ዓይነት መተካእታ ካሕሳ ከም ዝመደባ ንፁር ብዘይምህላው ነቲ ሻቕሎት ከጋድድ ከም ዝኽኣለ እቲ ፀብፃብ ሓቢሩ ኣብ መወዳእታ እዞም ስዕቡ ኣብ ውሽጥን ወፃእን ሽወደን ዝመረፅናዮም ሓፀርቲ ዜናን መዘኻኸርን ብምሃብ ናይ ሎሚ መሰናድኦና ክንዛዝም ኣብ ሽወደን ቁፅሪ ናይቶም ብኮቪድ-19 ዝተለኽፉ 29,207 ዝሞቱ ከዓ 3,646 ሰባት በፂሖም ከም ዘለውን ቁፅሪ ካብቶም ሕማም ዝድሓኑ ከዓ 4,971 በፂሑ ከም ዘሎ ተሓቢሩ ኣብ ሃገረ ቀጠር ናይ ኣፍን ኣፍንጫን መከላኸሊ ግዴታ ከም ዝኾነን ዝኾነ ሰብ ነዚ ምዘየኽብር ስጋብ 3 ዓመት ማእሰርቲ ወይ እውን ስጋብ 540,000 ክሮነር ገንዘብ መቕፃዕቲ ከም ዘስዕብ ሕጊ ከም ዝደንገገት ተፈሊጡ ኣብ ሃገረ ሶርያ ኣብ ርእሲቲ ዝካየድ ዘሎ ሓድሕዳዊ ውግእ ለበዳ ኮቪድ-19 ተወሲኽዎ ስጋብ 9.5 ሚልዮን ህዝቢ ንኸቢድ ሕፅረት መግብን ጥሜትን ተቓሊዖም ምህላዎም ተፈሊጡ ኣብ ብዙሓት ሃገራት ኣፍሪቃ ኤስያን ላቲን ኣሜሪካን ምስ ዘሎ ኩነታት ድኹም ወሃቢ ኣገልግሎት ጥዕናን መኸተ እዋናዊ ለበዳ ስለ ዝተወስኾ ብፍላይ ከዓ ንኣገልግሎት ክንክን ጥዕና ህፃናት የጎናድቦ ብምህላው ስጋብ 1.2 ሚልዮን ህፃናት ንሓደጋ ተቓሊዖም ከም ዘለው ሓቢሩ ምስ ፍሕፋሕ ለበዳ ኮሮና ይቕፅለሉ ኣብ ዘለወሉ እዋን ሸለልትነት ምዝናይን ሓጋዝ ስለ ዘይኮነ ኣቶ ኮሮና ክንሕሉ ነዘኻኽር
إدنا بتريت بمحتاب أبي كل من كسعاتنا أمونجو سبات زهلونا رحقتنا كنحلو نزهاخر كاب زيد اللي شجر جرن شقلو تنتقط إبنا رجعتنا خنزوترن كاب سمزز وهابو حق أن يتعت حبرتا إن دات تقمنا كنت أكبرهم نزهاخر زي خبركم تخاتاتلتي مدبنا مدب عالكم بستسالت منجدي نمكتتال كلكم تتقامتي اندرويد ابليكيشن تدالي لكم سلوزلو عالكم بستقرينيا لكم بمورد كتقاملو تخوليهم بتوساخي ابي يوتيوب زركب چانلنا عالكم بستقرينيا عبالات نموخان سابسكرايب بمقبار تساتافنتكم كترقاقوطو نلابو زي خبركم تخاتاتلتي عالكم بستقرينيا نايلو ميزة دالنا يزينا زوم مستخاتاتو لكم ممنيرو بروك قدام السنبات نعرفت جزيك خونا لكم إننا تمننا أبزمت سوني بخال زيناك سابن الرخب سسنين عاكم لحنك النيو